ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ፍርቂ መዓልትን ፈረቓን ኣኺዱ ንሎሚ 15 ሓምለ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስጢፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ይፍልም። ምምሕዳር ዞባ ጋሽ ባርካ ገስጋስ ትግባረ መደባት ቀዳማይ መንፈቕ 2026 ገምጊሞም። ኣብ ዞባ ደቡብ ብቕዓት ተምሃሮ ንምምሕያሽ ኣብያተ ትምህርቲ ምስ ሕብረተሰብ ተወሃሂደን ክሰርሓ መዘኻኸሪ ቀሪቦም። ኣብ ንኡስ ዞባ ሰረጀቓ ብቕዓት ትምህርቲ ክብ ንምባል ዓውደ ዘተ ተኻይዶም። እስራኤል ኣብ ምዕራባዊ ገማግም እተካይዶ ህንጸት ሰፍራታት ንምስፍሑ 2.3 ቢልዮን ዶላር ሰሊዓ። ባይቶ ኤውሮጳዊ ሕብረት ምስ ሜክሲኮ ዝኸተሞ ናጻ ንግዳዊ ስምምዕ ንምትግባር ውሳኔ ኣሕሊፎም። ቻይና ምስ ደሴታት ሰሎሞን ዘለዋ ዲፕሎማስያውን ቁጠባውን ዝምድና ንምምዕባል ከም እትሰርሕ ኣፍሊጣ። ዝርዝር ዜና። ምምሕዳር ዞባ ጋሽ ባርካ ምስ ናይ ስራሕ መሻርኽቱ ገስጋስ ትግባረ መደባት ቀዳማይ መንፈቕ 2026 ገምጊሞም። ወኪል ኤሪና ቀዳው ተወልደን ዘዳለዎ ጸብጻብ ኣርሴማ ኣስመሮም ክተቕርቦ እያ። ምምሕዳር ዞባ ጋሽ ባርካ ገስጋስ ትግባረ ናይቲ ብምውሃድ መሓውራት ምምሕዳር ህዝብን ሓይልታት ምክልኻልን ኣብ ቀዳማይ መንፈቕ 2026 ክዕመም ዝተወጠነ መደባት ብምግምጋም፣ ተሪፉ ዘሎ ኣብቲ ዝተወጠነሉ ግዜ ንኽትግበር ኣብ ዝሕግዝ ዛዕባታት ዘትዮም። ኣብቲ ብ13 ሓምለ ዝተኻየደ ገምጋም፣ ኣመሓደርቲ ንኡስ ዞባታትን ሓለፍቲ ክፍልታትን ኣብ ዘቕረብዎ ጸብጻባት፣ ንጥፈታት ምዕቃብ ሓመድን ማይን፣ ነቕሊ፣ ምውዳድ ኣገልግሎት ቅድመ ትምህርቲ፣ ምቅላል ሽግር ዝስተ ማይ፣ ምእካብ ግብሪ፣ ሕርሻዊ ቅድመ ምድላዋትን ካልእ ምምሕዳራዊ ንጥፈታትን ኣብ መብዛሕትኤን ንኡስ ዞባታት ብልዑል ተሳትፎ ህዝብን ሰራዊትን ከም እተተግበረ በሪሆም። ንሳቶም ኣስዒቦም፣ ምንቁልቋል ትሕዝቶ ምንጭታት ማይ ዓድታትን ከተማታትን፣ ዋሕዲ ንነቕሊ ዝምደባ ትራክተራትን ሽግር መጓዓዝያን ካብቶም ኣብ ቀጻሊ ልዑል ኣተኩሮ ክወሃቦም ዝግብኦም ብድሆታት ምዃኖም ሓቢሮም። ኣመሓዳሪ ዞባ ጋሽ ባርካ ኣምባሳደር መሓሙድ ዓሊ ሑሪ ብወገኑ፣ ብመሰረት እቲ ዝቐረበ ጸብጻባት፣ ትግባረ ምምሕዳራውን ልምዓታውን መደባት ቀዳማይ መንፈቕ ጽቡቕ ምንባሩ፣ እንተኾነ ግን ዘዛኒ ስለ ዘይኮነ፣ ምምሕዳራት ንኡስ ዞባታት ቀዳምነታቶም ሰሪዖምን ኣብ ከባቢኦም ንዘለዉ ጸጋታት ብግቡእ ተጠቒሞምን ጸቒጦም ክዓዩ ኣተሓሳሲቡ። ኣምባሳደር መሓሙድ ኣስዒቡ፣ ሎሚ ዓመት ክራማት ክሕረስ ተወጢኑ ዘሎ ስፍሓት ብምልኣት ምትግባር፣ ምግራብን ምግታእ ብርሰት ኣግራብን፣ ምቅላል ሽግር ዝስተ ማይ ገጠራት፣ ምእካብ ግብሪ መንግስቲ፣ ምጽፋፍ መስርሕ ነባርነት፣ ምውዳድ ትካላት ቅድመ ትምህርትን ምክልኻል ሕማም ዓሶን ካብቶም ኣብ ዝቕጽል መንፈቕ ቀዳምነት ዝወሃቦም መደባት ምዃኖም ኣነጺሮም። ኣብ መወዳእታ፣ ሚኒስተር ዞባዊ ምምሕዳራት ኣምባሳደር ዓብደላ ሙሳ፣ ብኣላይነት ምምሕዳራት ዝትግበር ኣብ መነባብሮ ህዝቢ እወታዊ ለውጢ ዘምጽእ መደባት ተወጢኑ፣ ዕቱብ ክትትልን ገምጋምን እናተገብረሉ ይሰላሰል ከም ዘሎ ብምሕባር፣ ጎኒ ጎኒ ምምሕዳራውን ልምዓታውን መደባት ሃገራዊ ንቕሓትን ውዳበን ዘበርኽ ንጥፈታት ብዝሓየለ ክስርሓሉ ኣዘኻኺሩ። ናብ ካብ ዞባ ደቡብ ዝመጸና ዜናዊ ጸብጻብ ምስ እንሰግር ድማ፣ ብቕዓት ተምሃሮ ንምምሕያሽ ኣብያተ ትምህርቲ ምስ ሕብረተሰብ ተወሃሂደን ክሰርሓ ኣብ መንደፈራ ኣብ ዝተኻየደ ገምጋማዊ ኣኼባ መዘኻኸሪ ቀሪቦም። ወኪል ኤሪና ዞባ ደቡብ ዘርኣይ ብርሃነ ዝለኣኾ ጸብጻብ ኣሎ፣ ኣንገሶም ተኽለወይኒ ከቕርቦ እዩ። ኣብ ዞባ ደቡብ ብቕዓት ተምሃሮ ንምምሕያሽ ኣብያተ ትምህርቲ ምስ ሕብረተሰብ ተወሃሂደን ክሰርሓ ንጥፈታት ትምህርቲ ንኡስ ዞባ መንደፈራ ንምግምጋም ብ13ን 14 ሓምለ ኣብ ዝተኻየደ ኣኼባ መዘኻኸሪ ቀሪቦም። ኣብ ጨንፈር ትምህርቲ ዞባ ደቡብ ሓላፊ ምምሕዳርን ፋይናንስን መምህር ጉቦን ሓዱሽ ኣብ ዝሃቦ መግለጺ፣ መብዛሕትአን ኣብያተ ትምህርቲ ምስ ኣብ ከባቢአን ዝርከብ ህዝቢ ተወሃሂደን ሕጽረታተን እናፈትሓ ይኸዳ ምህላወን ዝምስገን ምዃኑ ብምጥቃስ፣ ብቕዓት ዝወሃብ ትምህርትን ተወዳዳርነት ተምሃሮን ንምዕባይ ስሉሳዊ ዝምድና መምሃራን፣ ወለድን ተምሃሮን ብግቡእ ክስርሓሉ ተላብዩ። ሓላፊት ትምህርቲ ኣብቲ ንኡስ ዞባ መምህር ብላላ ኣርኣያ ብወገና፣ ዓመተ ትምህርቲ 2025 ከምኡውን 2026 ኣብ 81 ኣብያተ ትምህርቲ ካብ ዝተመዝገቡ 29,145 ተምሃሮ፣ እቶም 75 ሚእታዊት ናብ ዝቕጽል ደረጃ ከም ዝሓለፉ ብምጥቃስ፣ ዝተራእየ ብዝሒ ምትራፍ ንምፍዋስ መምሃራን ጻዕሮም ከሐይሉ ጸዊዓ። ትሑት ተገዳስነት ተምሃሮ፣ ድኹም ምክትታል ወለዲ፣ ዋሕዲ ብቑዓት መምሃራን፣ ጻዕቂ ተምሃሮን ዋሕዲ መምሃሪ ክፍልታትን ገለ ካብ ጠንቅታት ትሑት ብቕዓት ተምሃሮ ምዃኖም ዝገለጸት መምህር ብላለ፣ ንመምሃራን ስልጠናታት ክወሃብ ከምኡውን ንዝደኸሙ ተምሃሮ ስሩዕ ደገፍ ብምሃብ ንምምሕያሾም ክስራሕ ከም ዘድሊ ገሊጻ። ነበርቲ ንኡስ ዞባ መንደፈራ ንምዕባለ ኣብያተ ትምህርቲ፣ ንደገፍ መነባብሮ መምሃራን ከምኡውን ንጽገናን ወሰኽ ክፍልታትን ኣብዚ ዓመት እዚ ልዕሊ 1.7 ሚልዮን ናቕፋ ዝግመት ንዋታዊ፣ ገንዘባውን ጉልበታውን ሓገዛት ከም ዝገበሩ ብምሕባር፣ መምሃራን ብመንጽርቲ ሕብረተሰብ ዝገብረሎም ዘሎ ደገፍ ብቕዓት ተምሃሮ ንምምሕያሽ ኣበርክቶም ከዕዝዙ ተላብያ። ኣብ ንኡስ ዞባ መንደፈራ ካብ መባእታ ክሳብ ካልኣይ ደረጃ ዝዝርግሓ 81 ኣብያተ ትምህርትን 49 ትካላት ቅድመ ትምህርትን ኣለዋ። ኣብ ዞባ ማእከል ንኡስ ዞባ ሰረጀቓ ብቕዓት ትምህርቲ ክብ ንምባል ዝሕግዝ ዓውደ ዘተ ብ14 ሓምለ ተኻይዶም። ሓላፊ ትምህርቲ ኣብቲ ንኡስ ዞባ መምህር መሪሕ ኪሮስ ኣብ ዘስምዖ ቃል፣ ዕላማ እቲ ዓውደ ዘተ ኣብ ዓመተ ትምህርቲ 2025-2026 ካብ ቅድመ ትምህርቲ ክሳብ ካልኣይ ደረጃ ንዝተራእየ ብልጫታት ብምዕቃብ ድኻማት ንምእራም ከም ዝኾነ ገሊጾም። መጠን ምሕላፍ ኣብ መባእታ 87.1 ሚእታዊት፣ ኣብ ማእከላይ 72 ሚእታዊት፣ ኣብ ካልኣይ ደረጃ ድማ 82 ሚእታዊት ከም ዝኾነ እውን ኣረዲኦም። ተሳተፍቲ ኣብ ዝቐረበ ጸብጻብ ምርኩስ ብምግባር ንመጻኢ ሃነጽቲ ሓሳባትን ርእይቶታትን ኣቕሪቦም። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለ ማርያም ገብረ መስቀል፣ ትምህርቲ መሰረት ኩሉ ምዕባለ ስለ ዝኾነ፣ ኣገልግሎት ቅድመ ትምህርትን ንምስፋሕን ንምሕያልን ዝወጸ መምርሒ ቀዳምነት ናይ ቀዳምነታት ስለ ዝኾነ ብዕቱብ ክስርሓሉ ኣረጋጊጾም። ወኪል ጨንፈር ትምህርቲ ዞባ ማእከል መምህር መስፍን ወልደስላሰ ብገደኡ፣ ኣብቲ ንኡስ ዞባ ንዝረአ ዘሎ ለውጢ ድሕሪ ምምስጋን፣ ዝተረኽበ ብልጫታት ክዕቀብን ክብርኽን ተላብዮም። ኣብ ንኡስ ዞባ ዓረዛ ተቐማጦ ሰለስተ ምምሕዳራት ከተማ ማይ ድማን ቦርድ ሽዱሽተ ማሕበራት ገድልን ዘዋጽዎ 168,000 ናቕፋ ን42 ስድራ ስውኣት ተኸፋፊሎም። በዚ ግዱሳት ወገናት ዝተበርከተ ገንዘብ ን14 ስድራ ስውኣት ብመልክዕ ምጥያስ ንነፍሲ ወከፈን 10,000 ናቕፋ፣ ን28 ካልኦት ስድራ ቤታት ድማ 1,000 ናቕፋ ሓገዝ ተመቓሪሖም። ኣመሓዳሪ ከተማ ማይ ድማ ኣቶ መሓሪ ኣልኣዛር ኣብ ዘስምዖ ቃል፣ ሰራሕተኛታት መንግስትን ህዝብን ኣብ ዝሓለፈ ዓመት እውን 160,000 ናቕፋ ብምውጻእ ንስድራ ስውኣት ከም ዝዓደሉ ብምዝካር፣ ምሕጋዝን ምጥያስን ስድራ ስውኣት ናይ ኩሉ ዜጋ ሓላፍነት ስለ ዝኾነ ክሰዓብ ተላብዮም። ንኣብነታዊ ተበግሶ ማሕበራት ገድልን ተቐማጦ ማይ ድማን ዘመጎሰ ኣካያዲ ስራሕ ምምሕዳር ንኡስ ዞባ ዓረዛ ኣቶ መንግስት ዘሚካኤል ብወገኑ፣ ነዚ ረዚን ትርጉም ዘለዎ ዕማም ካልኦት ኣካላት እውን ብውልቂ ይኹን ብማሕበር ክስዕብዎ ጸዊዖም። ተቐማጦ ማይ ድማ ብወገኖም ካብ ሕድሪ ሰማእታት ዝዓቢ ዕማም ስለ ዘየለ፣ ዓቕሞም ዘፍቅዶ ኣበርክቶ ንምግባር ሕልናዊ ዕግበት ከም ዝፈጠረሎም ሓቢሮም። እዚ ከምዚ ኢሉ እንከሎ፣ ኣብ ዝሓለፈ ዝኽሪ 20 ሰነ ነበርቲ ሓውሲ ከተማ ዓረዛ ዘዋጽኡ 12,000 ናቕፋ ንሽዱሽተ ስድራ ስውኣት ከም ዝተመቐርሐ ዝፍለጥ እዩ። ዝስዕብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። እስራኤል ኣብ ምዕራባዊ ግማግም እተካይዶ ህንጸት ሰፍራታት ንምስፋሕ 2.3 ቢልዮን ዶላር ሰሊዓ። እቲ መደብ ልዕሊ 12,000 መንበሪ ኣባይትን ካልእ መንግስታዊ ፕሮጀክታትን ንምህናጽ ዝዓለመ ምዃኑ ቀዳማይ ሚኒስተር ቤንያሚን ናታንያሁ ኣፍሊጡ። መስርሕ ህንጸት ናይዚ ሓድሽ ውጥን ኣብ ቀረባ ግዜ ከም ዝጅምር ዝገለጸ ቀዳማይ ሚኒስተር ናታንያሁ፣ ኩለን ኣካላት መንግስቲ ኣብ ትግባርኡ ክተሓባበራ ጸዊዑ ኣሎ። እስራኤል ኣብ 1967 ብውግእ ጎቢጣ ኣብ ዝሓዘቶ ምዕራባዊ ገማግም ልዕሊ 700,000 ዜጋታታ ኣስፊራ ከም ዘላ ጸብጻባት የረድኦም። ምንቅስቓስ ሓማስ ንምድምሳስ ብዝብል ምኽንያት ካብ 2023 ኣብ ልዕሊ ወሽመጥ ቃዛ ወተሃደራዊ ወፍሪ እተካይድ ዘላ እስራኤል፣ ልዕሊ 70 ሚእታዊት ናይቲ ወሽመጥ ኣብ ትሕቲ ቁጽጽራ ኣትያቶ ከም ዘላ ዝፍለጥ እዩ። ፖሊሲ ምስፍሕፋሕ እስራኤል ካብ ቀንዲ ጠንቂ ጸጥታዊ ጸገማት ዞባ ማእከላይ ምብራቕ ኮይኑ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይጠቕሶም። ባይቶ ኤውሮጳዊ ሕብረት ምስ ሜክሲኮ ዝኸተሞ ናጻ ንግዳዊ ስምምዕ ንምትግባር ዘኽእሎ ናይ መወዳእታ ውሳኔ ኣሕሊፎም። በዚ መሰረት ትግባረ እቲ ኣብ ዝሓለፈ ወርሒ ግንቦት ዝተኸተመ ታሪኻዊ ተባሂሉ ዝተገልጸ ንግዳዊ ስምምዕ ካብ መወዳእታ ናይዚ ዓመት ክጅምር ምዃኑ ተፈሊጡ ኣሎ። እቲ ሓፈሻዊ ኣገልግሎታት፣ መንግስታዊ ዕድጊ፣ ዲጂታላዊ ንግዲ ከምኡውን ወፍርን ፍርያት ሕርሻን ዘጠቓልል ስምምዕ ቁጠባ ክልቲኦም ወገናት ንምድንፋዕ ሓጋዚ ምዃኑ ይእመት ኣሎ። እዚ ሓድሽ ስምምዕ ነቲ ኣብ 2000 ዓመተ ምህረት ኣብ መንጎ ክልቲኦም ወገናት ዝተኸተመ ኣብ ኢንዱስትሪያዊ ፍርያት ጥራይ ተደሪቱ ዝጸንሐ ንግዳዊ ውዕል ዘሐድስን ዘስፍሕን ምዃኑ ይሕበር። እቲ ስምምዕ ንሰደድ ፍርያት ሃገሩ ናብ ኤውሮጳዊ ሕብረት ክሳብ 2030 ካብ 24 ቢልዮን ዶላር ናብ 36 ቢልዮን ዶላር ከዕብዮ ትጽቢት ይግበረሉ። ኣብ 2025 መጠን ንግዳዊ ምልውዋጥ ኤውሮጳዊ ሕብረትን ሜክሲኮን ልዕሊ 91 ቢልዮን ዶላር ከም ዝነበረ ጸብጻባት ይሕብሩ። ኤውሮጳዊ ሕብረት ንብራዚል፣ ኣርጀንቲና፣ ኡራጓይን ፓራጓይን ምስ ዝሓቅፍ ቁጽሪ መርኮርክስ ናይ ንግዳዊ ስምምዕ ከም ዝተፈራረመ ዝዝከር እዩ። ኣሜሪካ ትኽተሎ ዘላ ንግዳዊ ፖሊሲታት ምስኣ ጥቡቕ ንግዳዊ ዝምድና ዝጸንሐን ካናዳ፣ ሜክሲኮ፣ ጃፓንን ሃገራት ኤውሮጳዊ ሕብረትን ኣብ መንጎአን ዘሎ ዝምድና ንምድልዳል ዝሕግዝ ስምምዓት ክኽትማ ከም ዝገደደን እዩ ዝግለጽ ዘሎ። ህዝባዊት ሪፓብሊክ ቻይና ምስ ደሴታት ሰሎሞን ዘለዋ ዲፕሎማስያውን ቁጠባውን ዝምድና ንምምዕባል ከም እትሰርሕ ኣፍሊጣ። እዚ ዝተገልጸ ሚኒስትራት ጉዳያት ወጻኢ ክልቲአን ሃገራት ትማሊ 14 ሓምለ ኣብ ከተማ ቤጂንግ ኣብ ዘካየድዎ ዝርርብ እዮም። ክልቲኦም ሃገራት ኣብ ወፍሪ፣ ንግዲ፣ ትሕተ ቅርጺ፣ ጸጥታን ካልእን ከም ዝተሓጋገዛ ኣብቲ ርክብ ገሊጸን ኣለዋ። ህዝባዊት ሪፓብሊክ ቻይና ቁጠባ ደሴታት ሰሎሞን ንምምዕባል ኣድላይ ደገፍ ከም እትገብር ክትገልጽ እንከላ፣ ደሴታት ሰሎሞን ድማ ንፖሊሲ ሓንቲ ቻይና ዘለዋ ደገፋ ነጺራ ኣላ። ክልቲአን ሃገራት ኣብ 2019 ዲፕሎማስያዊ ዝምድና ካብ ዝምስርታ ንደሓር ንምድንፍዑ ተደጋጋሚ ርክባት ከካይዳ ከም ዝጸንሓ ጸብጻባት የረድኦም። ምስ ደሴታት ሰሎሞን ዝምድናኣ እተደንፍዕ ዘላ ኣውስትራልያ፣ ኣብ መንጎ ቻይናን እታ ደሴታዊት ሃገርን ዘሎ ዝምድና ብእወንታ ከም ዘይትጥምቶ ይእመት። ኣውስትራልያ ኣብ ደሴታውያን ሃገራት ፓሲፊክ ብሓፈሻ፣ ኣብ ደሴታት ሰሎሞን ከኣ ብፍላይ ጽልዋኣ ንምዕባይ ነቲ ሃገር ፋይናንሳዊ ደገፍ ክትገብር ምጽንሓ ጸብጻባት የረድኦም። ሩስያ ሰለስተ ጠፈርተኛታት ዝሓዘት መንኮርኮር ትማሊ 14 ሓምለ ናብ ኣህጉራዊ መደበር ጠፈር ልኢኻ። እዚ ክልተ ሩስያውያንን ሓደ ኣሜሪካውን ዝሓቐፈ ጉዕዞ መቐጸልታ ናይቲ ኣብቲ ኣህጉራዊ ትካል ዝካየድ ዝጸንሐ መጽናዕታዊ ተልእኾታት ኮይኑ፣ ንኣስታት ሸሞንተ ኣዋርሕ ከም ዝቕጽል ማእከል ምርምር ጠፈር ሩስያ ገሊጾም። እዚ ናይ ሕጂ ተልእኾ፣ እቲ መደበር ካብ 2011 ካብ ዝድኮን ንደሓር ንመበል 75 ግዜ ምዃኑ ይጥቀስ ኣሎ። ኣህጉራዊ መደበር ጠፈር ንምትሕብባር ኣሜሪካ፣ ሩስያ፣ ጃፓን፣ ካናዳን ኣብ ኤውሮጳዊ ሕብረትን ብ150 ቢልዮን ዶላር ከም እተዋደደ ጸብጻባት የረድኡ። ጀርመን ንዩክሬን 50,000 ድሮናት ክትዕድገላ ምዃና ገሊጻ። እቲ ውጥን ኣንጻር ሩስያ ዝካየድ መጥቃዕትታት ንምስፋሕ ምዃኑ ዝጠቐሰ ሚኒስተር ምክልኻል ጀርመን ኣብ ቀረባ መጻኢ ከም ዝትግበር ሓቢሩ ኣሎ። ነቲ መደብ ብትሪ ዝኾነነ ሚኒስትሪ ጉዳያት ወጻኢ ሩስያ ንኲናት ዩክሬን መሊሱ ዘጋድድ ምዃኑ ኣጠንቂቖም። ሃገራት ኤውሮጳ ነቲ ኲናት ብሰላም ንምዕራፍ ተበግሶ ከም ዘይወስዳ ከም ዘይምኽኣለንን ንዩክሬን ገዚፍ ወተሃደራዊ ደገፍ እናገበራ የጋድድኦ ከም ዘለዋ ሩስያ ብተደጋጋሚ ክትወቅስ ጸኒሓ ኣላ። ጀርመን ድሕሪ ኣሜሪካ ንዩክሬን ዝለዓለ መጠን ወተሃደራዊ ደገፍ ከም ዝገበረት ኮይና፣ ዛጊት ልዕሊ 64 ቢልዮን ዶላር ዝግመት ልኢኻ ከም ዘላ ጸብጻባት የረድኦም። እዚ ከምዚ ኢሉ እንከሎ፣ ትሽዓተ ሃገራት ኤውሮጳ ካብ ሩስያ ክመጽእ ከም ዝኽእል ንዝገለጽኦ መጥቃዕትታት ንምምካት ልፍንቲ ክቖማ ተሰማሚዐን ኣለዋ። እቲ ፈረንሳ፣ ጀርመን፣ ብሪጣንያን ዩክሬንን ዝርከብኦ ልፍንቲ ብቐንዱ ኣብ ምምዕባል ጸረ ሚሳይላት ዘተኮረ ምዃኑ ተገሊጹ ኣሎ። ብጉዳይ ኲናት ዩክሬን ኣብ ሃገራት ምዕራብ እምነት ከም ዘይብላ ክትገልጽ ዝጸንሐት ሩስያ፣ ንምዕባለታት ናይዚ ሓድሽ ልፍንቲ ብዕቱብ ከም እትከታተሎ ይሕበር ኣሎ። መጠን ናይ ወጻኢ ንግዲ ቻይና ኣብ ቀዳማይ መንፈቕ 2026 ብኣስታት 17 ሚእታዊት ከም ዝዓበየ ጸብጻባት ሓቢሮም። ቻይና ኣብ ዝሓለፈ ሽዱሽተ ኣዋርሕ ምስ መሻርኽታ ልዕሊ 25 ትሪልዮን ዩዋን ዝግመት ንግዳዊ ምልውዋጥ ከም ዘካየደት እዩ ተገሊጹ። መጠን ሰደድ ብልዕሊ 13 ሚእታዊት፣ መጠን እታው ድማ ብልዕሊ 22 ሚእታዊት ከም ዝወሰኸ እውን ተሓቢሮም። ኤሌክትሮኒክስ፣ ቴክኖሎጂ፣ ባህርያዊ ጋዝን ነዳድን ካብቶም ዝለዓለ ምልውዋጥ ዝተኻየደሎም ፍርያት ምዃኖም ተፈሊጡ ኣሎ። ቻይና ምስ ኤውሮጳዊ ሕብረት፣ ደቡባዊ ምብራቕ ኤስያን ላቲን ኣሜሪካን እተካይዶ ንግዳዊ ምልውዋጥ ኣብ ዝሓለፈ ሽዱሽተ ኣዋርሕ እወንታዊ ገስጋስ ከም ዘመዝገበ እዩ ዝግለጽ ዘሎ። ቁጠባ ቻይና ኣብ 2026 ብልዕሊ 4.5 ሚእታዊት ክዓቢ ከም ዝኽእል እዩ ዝእመት ዘሎ። ሰሜን ኮርያን ቤላሩስን ስትራቴጂካዊ ዝምድነአን ንምድንፋዕ ዘካይድኦ ጻዕሪ ከም ዘሐይልኦ ኣፍሊጠን። ወከልቲ ክልቲአን ሃገራት ብ13 ሓምለ ኣብ ከተማ ፒዮንግያንግ ሰሜን ኮርያ ኣብ ዘካየድዎ ዝርርብ፣ ሃገራቶም ኣብ ምምዕባል ንግዲ፣ ወፍሪ፣ ሕርሻን ትምህርትን ክተሓጋገዛ ተረዳዲኦም። ብዘይካዚ እቶም ወከልቲ ኣብ ትግባረ ኣቐዲሙ ኣብ መንጎ መራሕቲ ክልቲአን ሃገራት ዝተበጽሐ ስምምዕ ዘትዮም። ፕሬዚደንት ኣሌክሳንደር ሉካሼንኮን ፕሬዚደንት ኪም ጆን ኡንን ኣብ ዝሓለፈ ወርሒ መጋቢት ኣብ ከተማ ፒዮንግያንግ ኣብ ዘካየድዎ ዝርርብ ኣብ ጸጥታን ምክልኻልን ዝርከብዎም መዳያት ብሓባር ክሰርሑ ከም ዝተረዳድኡ ዝዝከር እዮም። ብዘይካዚ ክልቲኦም መራሕቲ በይናዊ ዘይሕጋዊ እገዳታት ብሓባር ንምምካት ከም ዝተሓጋገዙ ገሊጾም ነይሮም። ዜና ንምዛም ቀንዲ ነጥብታት ክደግመልኩም። ምምሕዳር ዞባ ጋሽ ባርካ ገስጋስ ትግባረ መደባት ቀዳማይ መንፈቕ 2026 ገምጊሙ። ኣብ ዞባ ደቡብ ብቕዓት ተምሃሮ ንምምሕያሽ ኣብያተ ትምህርቲ ምስ ሕብረተሰብ ተወሃሂደን ክሰርሓ መዘኻኸሪ ቀሪቦም። ኣብ ንኡስ ዞባ ሰረጀቓ ብቕዓት ትምህርቲ ክብ ንምባል ዓውደ ዘተ ተኻይዶም። እስራኤል ኣብ ምዕራባዊ ገማግም እተካይዶ ህንጸት ስፍራታት ንምስፋሕ 2.3 ቢልዮን ዶላር ሰሊዓ። ባይቶ ኤውሮጳዊ ሕብረት ምስ ሜክሲኮ ዝኸተሞ ናጻ ንግዳዊ ስምምዕ ንምትግባር ውሳኔ ኣሕሊፎም። ቻይና ምስ ደሴታት ሰሎሞን ዘለዋ ዲፕሎማስያውን ቁጠባውን ዝምድና ንምምዕባል ከም እትሰርሕ ኣፍሊጣ። ዜና ተዛዚሙሎ። ብሩኽ መዓልቲ።